ሃሌሉያ። እግዚኣብሔር ሰናይ እዩ። ምሕረቱ ድማ ንዘለኣለም እዩ ዝነብር። እግዚኣብሔር ኩሉ ግዜ ህያው እዩ። እግዚኣብሔር ካብ ዘለኣለም ንዘለኣለም ህያው እዩ። እግዚኣብሔር ካብ ዘለኣለም ንዘለኣለም ፍቕሪ እዩ። እግዚኣብሔር ካብ ዘለኣለም ንዘለኣለም መድሓኒ እዩ። ሃሌሉያ፣ ሃሌሉያ። እዛ ዘንብበልኩም ዘለኹ ጥቕሲ ካብ ገላትያ 5:16 እያ። ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ስጋ ነቲ ምስ መንፈስ ዝጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ እትደልይዎ ምእንቲ ኸይትገብሩ እዚኣቶም መጻረርቲ እዮም። ብመንፈስ እንተ ተመራሕኹም ግና ትሕቲ ሕጊ ኣይኮንኩምን። ብመንፈስ እንተ ተመራሕኩም ግና ትሕቲ ሕጊ ኣይኮንኩምን። ሃሌሉያ። ቅዱስ ዘለኣለማዊ ዝኾንካ እግዚኣብሔር ኣምላኽ፣ ካብ ዘለኣለም ንዘለኣለም ህያው ኮንካ ትነብር፣ ፈጣሪ ኩሉ ዝኾንካ፣ ገባሪ ኩሉ ዝኾንካ እግዚኣብሔር፣ ንኩሉ ነገር ድማ ብቓልካ ጌርካ ዘጽናዕካ፣ በዚ ሰዓት እዚ ነመስግነካ ኣሎና። እግዚኣብሔር፣ ንስኻ ከምቲ ኩሉ ግዜ ሕጂ እውን ቃልካ ልኢኽካ ነገራት ከተጽንዕን ከተጸብቕን ስለ ዝደለኻ ክብሪ ንዓኻ ይኹን። ሕጂ እውን እግዚኣብሔር ኣምላኸይ ብቓልካ ጌርካ ንስኻ ንገስ፣ ንስኻ ወንን፣ ንስኻ ተቖጻጸር፣ በይንኻ ክብሪ ውሰድ። ብወድኻ ብየሱስ ስም። ኣሜን። ኣሜን። ሃሌሉያ። ሃሌሉያ። ያ፣ እግዚኣብሔር ይመስገን። እታ ናይ ሎማዓንቲ ርእስትና እንታይ እያ ትብል መሲልኩም? ብመንፈስ ምምልላስ ትብል እያ እታ ናይ ሎማዓንቲ ትምህርትና። መብዛሕትኡ ግዜ ኩሉ ዓይነት ዘረባታት ንዛረብ ኢና፣ ብፍላይ ኣብ ደገ ከለና፣ ዋላ ኣብ ዝኾነ ቦታ ክንከይድ ከለና፣ ነንሕድሕድና ክነዕልል ከለና፣ ዝተፈላለየ ነገራት ነዕልል ኢና። ብዛዕባ ብመንፈስ ምምልላስ ግን ብዙሕ ኣይነዕልልን ኢና። ሕጂ እዚ ነገር እዚ ክልወጥ ስለ ዝደለዮ ይመስለኒ እግዚኣብሔር እዚኣ ብመንፈስ ትብል ሓሳብ ናብ ልበይ ኣምጺዋ። ኣነ ኸኣ ብዛዕባ ብመንፈስ ቅዱስ ክሓስብ ከለኹ፣ መንፈስ ባዕሉ ኣምላኽ እዩ። እግዚኣብሔር ሲ መንፈስ እዩ። መንፈስ ቅዱስ መንፈስ ኣምላኽ ኢልዎ ኣሎ። ሕጂ ብዛዕባ መንፈስ ቅዱስ ክትዛረብ ከለኻ ማለት ብዛዕባ ኣምላኽ ትዛረብ ኣለኻ ማለት እዩ። ብዛዕባ ኣምላኽ ክትዛረብ ከኣኒ ተዘሪቡ ይውዳእ ድዩ? ኣይውዳእን እዩ። ተዘሪቡ ዘይውዳእ ስለ ዝኾነ፣ ኣዝዩ ብዙሕ ስለ ዘለና፣ ዕድሜና ሙሉእ እውን ከዛርበናን ከዕልለናን ስለ ዝኽእል፣ ካብ ውሽጥና እውን ድፍልፍል ነገር ስለ ዝኾነ ሲ፣ ስለምንታይ ኩሉ ግዜ ዘይንዕልል ኢለ ሓሲበ ኣነ ሽዑ። ስለምንታይ ደኣ ብኡ ዘይንዕልል? ተዛሪብካ ኣይውዳእን እኮ እዩ። ተዛሪብካ ዝውዳእ ነገር ካብ ንመርጽ ሲ፣ ተዛሪብካ ዘይውዳእ ነገር ኣብ ጽባሕ ከኣ፣ ኣብ ጽባሕ ከኣ ሓድሽ ዝኾነልና ነገር ስለምንታይ ዘይንመርጽ ኢለ ሓሲበ። ክብሪ ንኣምላኽ ይኹን። እዚ ካብ ጎይታ እዩ። እቲ እዛ ገላትያ 5 እንታይ ይብሎም ኣሎ መሲልኩም? ኣብ መጀመርታ ብዛዕባ ሓርነቶም እዩ ዝዛረቦም ዘሎ። ውጹኣት ሓራ ኢኹም ኢሉ ብዛዕባ ሓርነት ክዛረብ ጸኒሑ ጳውሎስ። ኣብቲ ዳሕራይ ግን እንታይ ይብላ ኣሎ? እቲ ሓርነትኩም ግና ንምንታይ ተጠቀሙሉ ኢልዎም። እቲ ሓርነትኩም ግና ንናይ ስጋኹም ነገር ኣይትጠቀሙሉ ኢልዎም። ሕጂ እታ ትምህርቲ ክትጅምር ከላ ብዛዕባ ሓርነት እያ ትጅምር። ውጹኣት ሓራ ምዃንና እያ ትጅምር። እዚ ኸኣ ብጎይታ እዩ። እዚ ኸኣ ብመንፈስ እዩ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ሓርነት ስለ ዘለና ኣብ ቤት ኣምላኽ ክንመላለስ ከለና ግን እዚ ሓርነት እዚ ግን ናብ ምንታይ ንልውጦ ማለት እዩ? ናብ ምግልጋል ሓድሕድ፣ ናብ ምትእዝዛዝ፣ ትሕት ምባል ክንቅይሮ ከም ዘለና እዩ ዝነግረና። ሽዕኡ ጽንሕ ኢሉ ሽዕኡ ብዛዕባ እቲ ስጋ እንታይ ይደሊ ኢሉ። እቲ ስጋ ናይ ርእሱ እዩ ዝደሊ። ጽቡቕ ነገር፣ ሰናይ ነገር፣ ንርእሱ ልዕል ከብል፣ ሓፍ ክብል፣ ክረአ፣ ክፍለጥ፣ ዝደልዮ ነገር ክፍጸመሉ፣ ክኾነሉ፣ እዚታት ጥራይ እዩ ዝደሊ። እቲ ሓሳብ መንፈስ ግና እግዚኣብሔር ክኸብር፣ እግዚኣብሔር ልዕል ክብል፣ ስም ኣምላኽ ክኸብር፣ እቲ ንመላለሶ ምምልላስ ካብ እግዚኣብሔር ክኸውን፣ ሓሳብ ኣምላኽ ክፍጸም እዩ ናይ መንፈስ ቅዱስ ዕዮ ግን። ስለዚ ሽዕኡ ክምለስ ከሎ እዚኣ እንታይ ኢሉ? ብመንፈስ እንተተመራሕኩም ግና ኢሉ፣ ትሕቲ ሕጊ ኣይኮንኩምን ኢሉ። ሕጂ ንምንታይ እዩ ግን ሕግን መንፈስን ኣብዚ ኣምጺወን? ኣብቲኣ ከኣኒ ሕግን ስጋን ይዛረብ፣ መንፈስን ስጋን ይዛረብ ጸኒሑ። ኦኬ፣ ወዲ ሰብሲ ሓደ ሕቶ ኣለዎ ኩሉ ግዜ። እንተ ደኣ ብሕጊ ዘይተገዚኡ ወይ ከኣ እንድሕር ብሕጊ ዘይተቐይዱሲ ካብ ስርዓት ወጻኢ እዩ ዝኸይድ፣ ወይ ከኣ እንታይ ይገብር ከም ዘሎስ ክፈልጥ የሸግሮ እዩ። ሓቀይ ዶ? ሕጂ እዝን እዝን ጽቡቕ እዩ፣ እዝን እዝን ከኣ ሕማቕ እዩ ኢሎም እንተዘይነግሩና ነይሮምሲ፣ ኣየናይ ጽቡቕ ኣየናይ ሕማቕ ምዃኑስ ኣይምፈለጥናዮን። ሓቀይ ዶ? ሕጊ እንታይ እዩ ዘፍልጥ? ሓጢኣት እዩ ዘፍልጥ። ሕጂ ኣምላኽ መጀመርታ ንኣዳም ነጻ ምስ ገደፎ እሞ ንሱ ምስ ሓጥአ ምስ ጠፍአ፣ ድሕሪኡ እንታይ ኮይኑ? ኣብ ትሕቲ ስጋ ኮይኑ። ትሕቲ ስጋ ምስ ኮነ፣ እቲ ንኣምላኽ ከኽብረሉ ዝግብኦ ሕጊ መጺዎ። እቲ ሕጊ ምስ መጸ፣ ኣምላኽ እቲ ዝቕበሎ መስዋእቲ ገለ እንታ ዘይብሉ እዩ ዝደሊ። እቲ በጊዕ ርኢኹም ኣለኹም ምሽ? ገለ እንታ ዘይብሉ፣ ዝኾነ ነገር ዘይብሉ፣ ዘይሓንከሰ፣ ዘይተተንከፈ ክኸውን ኣለዎ። ስለዚ እቲ ሕጊ ክትፍጽሞ ከለኻ ድማ ሓንቲ ከየጉደልካ ክትከውን ኣለዋ። ሓንቲ ጉዲልካ እንተ ደኣ ናብ ኣምላኽ መጺኻ፣ ነቲ ሓንቲ ዝጎደለት ስለ ዘይቅበላ ኣምላኽ ሙሉእ ስለ ዝቕበል፣ እቲ ሕጊ ናብ ፍጹምነት ከብጽሓና ኣይከኣለን። ስለዚ ኣምላኽ እንታይ ገይሩ? በቲ ዓቢ ፍቕሩ፣ በቲ ዓቢ ፍቕሩ ወዱ ልኢኹ ኣብ መስቀል ኣብዒልዎ። ብደም የሱስ ክርስቶስ ገይሩ ኸኣ ናብ ናይ ዘለኣለም ቤት ኣምጺኡና ማለት እዩ። ሽዕኡ፣ ሃሌሉያ፣ ሽዕኡ ናብ ናይ ዘለኣለም ቤት ምስ ኣተና፣ ኣብቲ ቤት እግዚኣብሔር ምስ ኣተና፣ ኣብኡ ጠጠው ኣይበለን እግዚኣብሔር። ኣምላኽ ይመስገን። ኣብኡ ጠጠው ኣይበለን። እቲ ናይ እግዚኣብሔር ዕላማ ካሊእ እዩ። ናብ ናይ መወዳእታ ከብጽሓና እዩ። ስለዚ ከምዚ ንኽገብር ተኾይኑ እንታይ ክልእኸና ነይርዎ? መንፈስ ቅዱስ። ሃሌሉያ። እዚ መንፈስ ቅዱስ እዚ ብዙሕ ነገራት ኣለዎ ኣብ ውሽጥና፣ ኣብ ህይወትና። መብዛሕትኡ ግዜ ግን ንሕና ንመንፈስ ቅዱስ ከም እንታይ ጥራይ ጌርና ኢና ንሪኦ? ከም ናይ ብቋንቋታት መጸለይ ምኽንያት ወይ ከዓ እሱ ሓይሊ ዝህብ ጥራይ ጌርና ኢና ንሪኦ። ብዙሕ በረኸታት ኣለዎ ግን መንፈስ ቅዱስ። መንፈስ ቅዱስ ማለት ብሓፈሻ ወይ ብቐንዱ ክንሪኦ ከለና መንፈስ ኣምላኽ ማለት እዩ። ስለዚ ኣምላኽ ኣብ ውሽጥኻ ከም ዘሎ ማለት እዩ። ስለዚ ኣምላኽ ኣብ ውሽጥኻ እንድሕር ኣሎ ኮይኑ፣ እቲ ሓሳብ ኣምላኽ እናፈለጥካ፣ እቲ መገዲ ኣምላኽ እናፈለጥካ፣ እቲ ንእግዚኣብሔር እናረኣኻ ትመላለስ ማለት እዩ። እዚ ብምሉኡ ኣብ ብሉይ ኪዳን ዘሎ፣ ንኣብነት ኣብ ብሉይ ኪዳን መንፈስ ኣምላኽ ወረዶ ከም ዝገበረ፣ መንፈስ ኣምላኽ ወረዶ ከም ዝገበረ፣ መንፈስ ኣምላኽ ወረዶ ከም ዝተዛረበ፣ መንፈስ ኣምላኽ ወረዶ እዚ ተነበየ፣ ሰማይን ምድርን ኣንቀጥቀጠ፣ ሓዊ ካብ ሰማይ ኣውረደ፣ ፀሓይ ጠጠው ኣበለ፣ ገለ ዝበሃል ብምሉኡ መንፈስ ኣምላኽ ኣብኦም ምስ ወረደ ዝፍጸም እዩ፣ ምሽ? ሕጂ ግን ንሕና ግን ኣብዚ ዘለናሲ ብጎይታ ዝደሓና ዘበለናስ እዚ መንፈስ እዚስ ኦሬዲስ ኣባና ኣሎ። ምውራድ ካልኣይ ግዜ ሳልሳይ ግዜ ገለስ ኣየድልዮን እዩ ማለት እዩ። ስለዚ እዚ መንፈስ እዚስ ክዓይ ከሎ እቲ ኩሉ ኣብኡ ሽዑ ዝተፈጸመ ፕላስ ካልእ ተወሳኺ እውን ይፍጸም ኣባኻ፣ ኣባኺ። እግዚኣብሔር ኣምላኽ ዝተመስገነ ይኹን። ሕጂ እስኪ ደሓን ሓደ ሓደ ጥቕስታት እሞ ንርአ። ብዛዕባ መንፈስ ቅዱስ ሓደ ሓደ ግዜ ሓደ ሓደ ነገራት ክንዛረብ ኢና። ሎማዓንቲ ዋላ እንተዘይኣኺልና እውን ኣምላኽ ይመስገን ኣብ ዝመጽእ ክንቅጽሎ ኢና፣ ጸገም የብሉን። ክብሪ ንኣምላኽ ይኹን። እቲ ኣገዳሲ ነገር ግን እንታይ እዩ? መንነት መንፈስ ቅዱስን ኣብ ህይወትካ ዘለዎ ተራን ብኸመይ መገዲ ክትመላለስ ኣለካ ምስ መንፈስ ቅዱስ እንድሕር ኮንካን እዚኤን ኢና ክንፈልጠን ደልየ ዘለኹ። ብዛዕባ እዚኤን ኣምላኽ ዝሃበኒ ውሽጠይ ክነግረኩም እየ። ንስኻትኩም ድማ ኣብ ቤትኩም ኬድኩም መሊስኩም ከተሽርፍዎ፣ መሊስኩም ክትውስኽሉ፣ መሊስኩም ከተጸብቕዎ ኢኹም። መመሊስና ኸኣ እንታይ ክንገብር ኢና? ናብ መንፈስ ቅዱስ ኣዚና ክንዓቢ ኢና። ኣምላኽ ይመስገን። ኣብ ሮሜ 8:14 ክሳብ 16 ከምዚ ዝብል ኣሎ። ንስኻትኩም ሲ መብዛሕትኡ እዋን ኣነ ጥቕስታት ጽሒፈ እየ ዝመጽእ፣ ምኽንያቱ ከሸግረኩም ስለ ዘይደሊ። ግን፣ ሮሜ 8:14 16 ከም ዝብል ኣሎ፣ ንስኻትኩም ሲ ነቲ ብእኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውሉድነት ኢኹም እተቐበልኩም። ሃሌሉያ፣ ሃሌሉያ። ብመን ጌርና? ብእኡ። ንሱ እንድሕር ዘየለ ኮይኑስ፣ ብስጋ እንድሕር ኣለኻ ኮንካሲ ኣባ ኣቦ ክትብል ወይ ከዓ ክትጽውዕ ኣይትኽእልን ኢኻ። መሰል የብልካን ኢና ንብል ዘለና ማለት እዩ። ዘይደሓነ ሰብ፣ ናብ ጎይታ ዘይመጸ ሰብ፣ ንጎይታ ከም ናይ ግሊ መድሓኒኡ ዘይተቐበለ ሰብ ኣባ ኣቦ ኢሉ ንኽጽውዕ ሲ የሸግሮ እዩ። ሓደ ሓደ ግዜ ኣብ ደገ ክንምስክር እንከለና ኣቦ ትብልዎ ንስኻትኩም ኣነኣኢስኩሞ ይብሉና ማለት እዩ። ኣነኣኢስኩሞ፣ እዚ እኮ ሰብ ኣይኮነን፣ ከመይ ጌርኩም ከም ልክዕ ኣቦኻ ትቆጽሮ? እዚ እንታይ ማለት እዩ? ክብረት ኣይኮነን እግዚኣብሔር ገለመለ ይብሉ ማለት እዩ። ንሳቶም ዘይተረድኦም ዘሎ ግን እንታይ እዩ? እቲ ኣባና ዘሎ መንፈስ እንታይ ኢሉ ዝጽውዕ መንፈስ እዩ? ሃሌሉያ። Praise the Lord። ምሳይ ትስዕቡኒ ኣለኹም። ጎይታ ይባርክኩም። ሃሌሉያ። ኣብ ገላትያ 4:6 እንታይ ይብል መሲልኩም? ውሉድ ስለ ዝኾንኩም ከኣ ኢሉ። ሃሌሉያ። ውሉድ ስለ ዝኾንኩም ከኣ ኣምላኽ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልብና ለኣኾ። ሃሌሉያ፣ ሃሌሉያ። ሕጂ እቲ መንፈስ ሲ ኣብ ውሽጢ ኮይኑ ሲ፣ ኣብ ውሽጥና ኮይኑስ ንእግዚኣብሔር እንታይ ኢሉ ይጽውዖ? ኣባ ኣቦ። ንሕና ክንጽውዕ እንድሕር ኮይናስ ካብቲ መንፈስ ተደሪኽና ኢና ኣባ ኣቦ ንብል። ኣቦይ፣ ባባየ ንብሎ ንኣምላኽ ማለት እዩ። እዚ ካብቲ መድረኽ፣ ካብቲ መንፈስ እዩ። እቲ መንፈስ ኣባኻ ስለ ዘሎ ኢኻ ትብዓት ረኺብካ ንእግዚኣብሔር ኣባ ትብሎ፣ ባባ ትብሎ፣ ኣቦይ ትብሎ። ኣቦኻ ኣዝዩ ዝቐረበ እዩ። ማለተይሲ ብዘይ ናይ ኣቦኻ ዳይሬክሽንስ ብዙሕ ግዜ ኣይተመላለስን ኢኻ ኣብዛ ምድሪ ከለና ማለት እዩ። ገሌና ከ ኣቦታት ኮይና እንዲና ይርዳኣና እዩ። ኣምላኽ ይመስገን። ሕጂ እንታይ እዩ ዝገብር ግን እዚ መንፈስ ቅዱስ ኣብዚ ብዛዕባ ኣቦነት፣ ብዛዕባ ውሉድነት ክንዛረብ ከለና ሕጂ ኮንፊርም እዩ ዝገብረልካ ዘሎ። እንታይ ይገብረልና ኣሎ? የረጋግጸልና ኣሎ። ንስኻ ውሉድ ኢኻ እዩ ዝብል ዘሎ። ንስኺ ውሉድ ኣምላኽ ኢኺ ኢሉስ ኮንፊርም ይገብረና ኣሎ። ሃሌሉያ። ኣምላኽ ንሕና ውሉድ ምስ ኮንና መሰል ውሉድነት ብኡ ዝኣመኑ ዘበሉ ኩሎም፣ በቲ ወዲ ዝኣመኑ ዘበሉ ኩሎም ናይ መሰል ውሉድነት ሃቦም። ጽሕፍቲ እንድያ ኣብ ቀዳማይ መልእኽቲ ዮሃንስ 1፣ ይቕሬታ፣ ወንጌል ዮሃንስ 1 ኣብኡ ጽሕፍቲ እንድያ። እዛ መሰል ውሉድነት እዚኣ ከም ዘላትካስ በየን ኢኻ ተረጋግጽ? በዚ መንፈስ ቅዱስ እዚ። ሃሌሉያ። በቲ ኣምላኽ ናብ ልብና ዝለኣኾ መንፈስ ቅዱስ። ሕጂ ሓደ ሓደ ነገራት እስኪ ክንርኢ ኢና። ኣምላኽ ይመስገን፣ በብሓደ ክጽብጽበን እየ። እግዚኣብሔር ይመስገን። ኣይውዳእን እዩ ናይ እግዚኣብሔር ነገር፣ ናይ መንፈስ ቅዱስ ነገር። እቲ ብዓቕምና ብርእስና ድኸኣልናዮ፣ እቲ ኣምላኽ ዝገለጸልና መጠን ግን ንዛረብ ማለት እዩ። ኣምላኽ ይመስገን። ሕጂ ተቐዳሚቲ ነገር ዝተረዳእኽዎ ኣነ ገና ኣማኒ ከይኮንኩ ከለኹስ መንፈስ ቅዱስ ይዓዪ እዩ። ይዓዪ እዩ። ብኸመይ እዩ ዝዓዪ በሉኒ። ብኸመይ እዩ ዝዓዪ በሉኒ። ሕጂ ታሽሙ ትግበሩ። ካልእ ዝኾነ ካልእ ነገራት ኣይትሕሰቡ። ኣይትሕሰቡ። ምኽንያቱ እንታይ ኢሉ መሲልኩም? ግናኸ እንተኸድኩ ከም ዝሕሸኩም ሓቂ እብለኩም ኣለኹ፣ እነግረኩም ኣለኹ። ኣነ እንተ ዘይከድኩስ እቲ መጸናንዒ ናባኻትኩም ኣይመጽእን እዩ እሞ፣ እንተኸድኩ ግና ንእኡ ክሰደልኩም እየ። ንሱ ምስ መጸ ኸኣ ንዓለም ብዛዕባ ሓጢኣታን ብዛዕባ ጽድቅን ብዛዕባ ፍርድን እንታይ ገብራ እዩ? ክረትዓ እዩ። ሃሌሉያ። ክረትዓ እዩ። ኦኬ፣ እሞ ኣነ ኣማኒ ከይኮንኩ ከለኹ ሓደ ብጎይታ ዝኾነ ሰብ መጺኡ ወንጌል ክምስክረለይ ከሎ እንታይ እዩ ዝገብረኒ? ሃሌሉያ። ይረትዓኒ። ገና ገና እንታይ ስለ ዝኾንኩም ኢኹም ናብ ጎይታ መጺኹም? እንታይ እዩ ውሽጥኹም ደሪኹኩም? ተረቲዕኩም ኢኹም። ተረቲዕና ኢና ኩላትና። ንዓለም ድማ ሕጂ ኣብዛ ሰዓት እዚኣ ዝረትዓ መንፈስ ቅዱስ ጥራይ እዩ። ንሕና ኣይኮናን ንካትዓ። ንሕና ኣይኮናን። ከምዚ ዘይገበርኪ፣ ከምዚ ዘይኮንኪ፣ ዓለም ከምዚ ክትገብሪ፣ ንኣምላኽ ከምዚ ዘይገበርኪዮ ገለገለ ኣይንብላን ኢና። ንኻልኦት ሰባት እውን ከምኡ ኣይንብሎም ኢና። እቲ ቃል ግን ምስ ተዛረብካዮ መንፈስ ቅዱስ እዩ ነቶም ሰባት ዝረትዖም፣ ንልቦም ዝረትዖም። ኣሃ፣ ሓቅኻ ኣለኻ። ኣነስ ኣብ ስጋ እየ ዘለኹ፣ ካብ እግዚኣብሔር፣ ካብቲ ህላውነት ኣምላኽ ዝወፅየ እየ ዘለኹ። ለካ ውሕስነት የብለይን ጽባሕ እንተ ሞይተ ኢሉ ድሓስብ ወይ ከዓ ናብ ከምኡ ዓይነት ምርዳእ ርትዒ ዘምጽእ መንፈስ ቅዱስ እዩ። ሃሌሉያ። ስለዚ ወንጌል ንምምስካር ኣይንዝሓል። ምኽንያቱ እዚ ዝረትዕ መንፈስ ስለ ዝኾነ ኣብቶም ሰባት ኣትዩ ከምቲ ኣባና ዝሰርሖ ኣባታቶም እውን ይሰርሕን ይዓይን እዩ። ይረትዓ እዩ ኸዓ። ስለዚ ኸዓ ይመልስ እዩ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ምኽንያቱ ከምቲ ጠበቓሲ ከምዚ ንዓኻ ይማጎተልካ፣ ምሽ? ንዓኻ ይማጎተልካ። ነቲ ሓደ ሰብ ከኣ እንታይ ክገብሮ ኣለዎ? ክረትዖ ኣለዎ፣ ንዓኻ ከውፅኣካ እንድሕር ኮይኑ። ክረትዖ ኣለዎ። እዚ እቲ ሓደ ዕዮ እዩ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ሃሌሉያ። ነፍሲ ወከፍ መዓልቲ፣ ነፍሲ ወከፍ መዓልቲ ንሕና ምስ መንፈስ ቅዱስ ክንመላለስ ከለና፣ ሓደ ሓደ እዋን ስጋና የሸግረና እዩ። ድክሕዶ ሰብ የለን። ስጋና የሸግረና እዩ። ንደልዮ ነገር ይመጻና፣ ደስ ዝብለና ሓሳብ ይመጽእ። ካብቲ ሓሳብ ኣምላኽ ዘውፅእ ወይ ከዓ መንፈስ ቅዱስ ቃል ኣምላኻዊ ዘይኮነ ነገራት ንክንገብር፣ ግዜና ኣብ ዘይጠቅም ነገራት ንኸንሕልፎ፣ ኣብ ዘይተደልየ ነገራት ንኸንሕልፎ ዝድርኸና ናይ ስጋ ሓሳባት ክመጽእ ይኽእል እዩ። ዝረትዓና፣ እዚ ንኸዶ ዘለና መገዲ መንፈስ ቅዱስ ወይ ከዓ ኣምላኽ ዘይከብረሉ ምዃኑ ዝረትዓና፣ ድመልሰና ከዓ እዚ መንፈስ እዚ እዩ። መንፈስ ኣምላኽ እዩ ዝመልሰና። ነይ ትጋገ ኣለኻ፣ ነይ በዚኣ ኣይትኺድ ድብለካስ መንፈስ ቅዱስ እዩ። ሃዋርያ ጳውሎስ ብዙሕ ግዜ ኣብቲ መልእኽታቱስ እንታይ ኢሉ ኣሎ? "ኣንሕናስ ናባኹም ክንመጽእ ሓሲብና ነበርና፣ ግን መንፈስ ከልከለና። ንሕና ቅፍርናሆም ክንሓልፍ ከለናስ ግና ኸ ከምዚ ሓሲብና ነርና፣ ግን መንፈስ ከልከለና" ይብል። ሕጂ ክንዲ ምንታይ ኮኔክሽን ከም ዝነበሮ ምስ መንፈስ ቅዱስ ኢኹም ትርእዩ። እንታይ ይብል ኣሎ ማለት እዩ? ኣነሲ ናብ እንዳ ፌበን ክኸይድ ሓሲበ ኣለኹ፣ እንዳ ሰዓረስ ክኸይድ ክበጽሖም ሓሲበ ኣለኹ። ክሲ ከመይ፣ እንታይ መልእኽቲ ትህበኒ መንፈስ ቅዱስ ኢሉስ ይሓቶ። ሽዕኡ መንፈስ ቅዱስ ከኣ፣ "ኖ፣ ኖ፣ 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 ንስኻስ ናብ እንዳ ሰገን ኪድ" ይብሎ። ሕጂ ኣብ እንዳ ሰገን መልእኽቲ ኣለኒ፣ ከምዝን ከምዝን ክትገብር ንሰገን ኬድካ ርኸባ ይብሎ ማለት እዩ። ከምኡ እዩ፣ ፕራክቲካሊ፣ ፕራክቲካሊ። ከምኡ ዝብሉ ሰባት ኣብዛ ምድሪ ብዙሓት ሰባት እውን ርኢ ኣለኹ። ንኣብነት፣ ዴቪድ ኦዴፖ ዝበሃል ናይጀርያዊ ትፈልጥዎ ዲኹም? ዴቪድ ኦዴፖ ዝበሃል። ሕጂ ንሱ፣ ዓብዪ እዩ ብጣዕሚ። ሕጂ ብዙሓት ቤተክርስትያን ዝተኸለ ሰብኣይ እዩ። ግን ሓደ ግዜ ክዛረብ ከሎ ግን እንታይ ኢሉ መሲልኩም? "ኣነሲ ኣብዚ ከምዚ ደረጃ በጺሐ ኣለኹ" ኢሉ። እንታይ ዓይነት ደረጃ ክገልጽ ከሎ፣ ዋላ ንመንፈስ ቅዱስ "ሎምዓት እዚኣ ክዳን ዶ ክኽደና?" ይብሎ እየ ኢሉ። ሃሌሉያ። ኣሜን። ንሕና ዋላ ሓንቲ እዚኣ ዶ ትጽብቐለይ እስኪ፣ ገለ ኢልና ኢና ንኽደና። እዚኣ ሎም መዓንቲ ከማን ብላክ እያ እዚኣ ትሪእዋ ኣለኹም። ሕጂ ከምኡ ኢልና ኢና ንኽደን። ግን ንሱ ግን ክሳብ ኣብ ከምኡ ደረጃ ጥብቂ ምስ ኣምላኽ ጀሚሩ ማለት እዩ። ሃሌሉያ፣ እግዚኣብሔር ይመስገን። ስለዚስ ከምኡ እውን ይኸውን እዩ። ምስ እግዚኣብሔር እናተዘራረብካ ኣብ ነፍሲ ወከፍ ሞመንት እናተዘራረብካ ክትመላለስ ትኽእል ኢኻ። ሃሌሉያ። ካልኣይቲ፣ መንፈስ ቅዱስ ንኣመንቲ እንታይ እዩ ዝገብረና? እንታይ ይገብረና? ጎይታ ምስ ተቐበልና ረቲዕና ኣሎ፣ ሽዑ ናብ ጎይታ ኣምፂእና ኣሎ። ሽዑ እንታይ ይገብረና? ሓደሽቲ ፍጥረት እዩ ዝገብረና። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ኣብ ቀዳማይ ቆሮንጦስ 6 እንታይ ኢሉ? ብዛዕባ እቶም ሓጢኣት ዝገብሩ ገለመለ ገልጠምጠም ዝብሉ ገለመለ ምስ ተዛረበ ኣቐዲሙ ሽዑ ገሊኡ እንታይ ኢሉ? ገሊኹም ከዓ ከማታቶም ነርኩም፣ ግናኸ ኢሉ። ሃሌሉያ። ብስም ጎይታና ኢየሱስ ክርስቶስን ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቅኩምን እዮም። ሃሌሉያ። ኣሜን። ሃሌሉያ። ኣሜን። ብክልተ ነገር፣ ብስም ጎይታና የሱስ ክርስቶስን ብመንፈስ ኣምላኽን። ሃሌሉያ። መጀመርታ ተሓጺብኩም፣ ሽዑኡ ተቐዲስኩም፣ ሽዑ ኸዓ ጸዲቅኩም ኢኹም። ሃሌሉያ። ኣሜን። ሃሌሉያ። ኣሜን። መንፈስ ቅዱስ ቋንቋታት ንምዝራብ ጥራይ ኣይኮነን ዝመጽእ፣ ከምዚ እዩ ዝገብር። ሃሌሉያ። ኣሜን። ብዙሕ ነገር ዕዮ ኣለዎ መንፈስ ቅዱስ ኣብ ህይወትና። ሃሌሉያ። ስለዚ ብቅድስና ክመላለስ ዝደሊ ዝብህግ ሰብ እንድሕር ኣሎ ኮይኑ ምስ መንፈስ ቅዱስ ምምልላስ እዩ ዘድልዮ። ሕግታትን ትእዛዛትን ምምርማር፣ ምድርዳር ገለመለ ኣየድልየናን እዩ። ምስ መንፈስ ቅዱስ ምምልላስ ጥራይ እዩ ዘድልየና። ሃሌሉያ። ምኽንያቱ ሲ ኣብ ላዕሊ ክብለና ጸኒሑ እንታይ ይብል ነይሩ? ብመንፈስ እንተተመራሕኩም ሲ ትሕቲ ሕጊ ኣይኮንኩምን። ስለዚ ሓራ ይትኸውን ማለት እዩ። ሃሌሉያ። ምኽንያቱ ኩሉ ግዜ ጻድቅ ኮይነ ክነብር እደሊ እየ። ኩሉ ግዜ ብፁዕ ኮይነ ክነብር እኽእል እየ። ኩሉ ግዜ ተሓዲሰ ክነብር እደሊ እየ። ኩሉ ግዜ ተሓጺበ ክነብር እየ ዝብል ሰብ እንድሕር ኣሎ ኮይኑ፣ ቅንኣት ዘለዎ ከምኡ እንድሕር ኣሎ ኮይኑ፣ ናይ ኩላትና ቅንኣት እዩ ክኸውን ዝግብኦ። እዚ ብምንታይ እዩ ዝግበር? ምስ መንፈስ ቅዱስ ብምዝርራብ፣ ብምምልላስ ጥራይ እዩ ዝኸውን። ሃሌሉያ። ሃሌሉያ። ሮሜ 8:10-11 ከንብበልኩም እየ። ከምዚ ትብል፣ ክርስቶስ ኣባኻትኩም እንተኣልዩ ግና፣ እቲ ስጋ ብሰሪ ሓጢኣት ምዉት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ። ሃሌሉያ። ናይ እቲ የሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተ ኣልዩ ግና፣ እቲ ንክርስቶስ የሱስ ካብ ምዉታት ዘተንስኦ ንሱ ነቲ መዋቲ ስጋኹም እውን በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ። ሃሌሉያ። ህያው ክገብሮ እዩ። ሃሌሉያ። ረእይዎ። እቲ ንየሱስ ክርስቶስ ዘተንስአ መንፈስ ቅዱስ እዩ እኮ ኣባና ዘሎ። እቲ የሱስ ክርስቶስ ናባና ዝለኣኾ፣ እቲ ኣምላኽ ናባኻ ዝለኣኾ፣ ናባኺ ዝለኣኾ ሲ፣ እቲ ንየሱስ ክርስቶስ ህያው ዝገበሮ ወይ ከዓ ካብ ምዉታት ዘተንስኦ እዩ። ኣሜን። ስለዚ እዚ መንፈስ እዚ እንድሕር ምሳኻ ይመላለስ ኣሎ ኮይኑ ሲ፣ ህያው ኮንካ ኢኻ ትመላለስ። ኣሜን። ድኾነ ሕሉፍ ወይ ከዓ ከምዚ ትብለሉ ነገር ሲ ኣይኮነን። ትጠራጠረሉ ገለ መለስ ኣይኮነን። ህያው ኮንካ ኢኻ ትመላለስ። ሃሌሉያ። ህያው እዩ ዝገብረካ ኩሉ ግዜ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። እዚ እንታይ ይገብረካ? ሓድሽ ይገብረካ፣ ይሓጽበካ። ኩሉ ግዜ ምሻሉ ይሕድሰካ፣ ካብ ምዉታት ይተስኣካ። ነቲ ስጋኻ ከማን ንኽትመልኮ ይኽእለካ። ኣሜን። ምኽንያቱ ስጋ እዩ ናብ ሞት ዝመርሕ ዘሎ። ምኽንያቱ ንስጋ ዕድል ምስ ሃብካዮ፣ ሽዑ እንታይ የምጻልካ? ሓሳባት የምጻልካ። ኦኬ፣ ከምዚኣ ትኸውን ነይራ፣ ከምዚኣ ትኸውን ነይራ። ንዓኣ ደጋጊምካ ክትሓስበላ ምስ ጀመርካ ናብ ትምኒት ገጽካ ትኸይድ። እዋይ፣ እዚኣስ ከምዚኣ ተትኾነለይ፣ ከምዚኣ ተትኾነለይ። 10 ግዜ ነዚኣ ምስ ደጋገምካያ ኸዓ ሽዑ እንታይ ትኸውን? በቃ ባዕልኻ ወስ ትብል ማለት እዩ። ምኽንያቱ ኣእምሮኻ ክዓርፍ ኣይከኣለን። እቲ ትምነዮ ዘለኻ ነገር ክፍጸም ኣይከኣለን። በቲ ዝተመነኻዮ መጠን ክኸውን ኣይክእልን እዩ። ፋንታሲ ኣይኮነን። ሱፐርማን፣ ስፓይደርማን ገለመለ ተበልኹም ከምኡ ሓቂ ከይመስለኩም፣ ከምኡ የለን። እዚ ሪያሊቲ ኣይኮነን። ምኽንያቱ ዘሊሎም ከምዚ ኢሎም ተኸዱ ገለገለ፣ እስኻ ዘሊልካ ክትከይድ ኣይትኽእልን ኢኻ። ከምኡ ማለት ከ ኣይኮነን። እንታይ ዳ እዩ ንብል ዘለና? እንታይ እዩ ንብል ዘለና? ኩሉ ግዜ እቲ ትሓስቦ ዘለኻ፣ እቲ ኣብ ስጋኻ ዝመጸካ ዘሎ ነገርሲ፣ እቲ ናብ ትምኒት ገጹ ዝመርሓና ዘሎ ነገርሲ፣ ሽዕኡ ካብ መንፈስ ምስ ኣውጻእካ፣ ንዕኡ ነቲ ስጋ ብዙሕ ምስ መገብካዮ፣ ብሓሳብካ ጌርካ፣ ብድሌትካ፣ ብትምኒትካ ጌርካ ምስ መገብካዮ፣ እቲ ስጋ እዩ እናሰዓረ ዝኸይድ። ሽዕኡ መንፈስ እናደቀሰ እዩ ዝኸይድ። እቲ መንፈስ እንድሕር ክድቅስ ጀሚሩ ኸዓ ናብ ሞት ገጹ እዩ ዝመርሓካ። ስለዚ እዚ ክኸውን ዘይብሉ ህያው ኮይንና ንኽንመላለሰሉ ዘኽእለና መንፈስ ግን ኣለካ፣ ኣለኪ እየ ድብል ዘለኹ። እግዚኣብሔር ኣምላኽ ዝተመስገነ ይኹን። ኣለና ኢና ንብል ዘለና። ሃሌሉያ። ምኽንያቱ እቲ ስጋ ከይመልከና እሞ ናብ ጥፍኣት ናብ ሞት ከይወስደና ሲ መንፈስ ቅዱስ ምሳና ኮይኑ ናብቲ ኣምላኽ ዝደልዮ ዘበለ ዝመርሓናን ዘረዳኣናን ዝምዕደናን ኣለና። ሃሌሉያ፣ ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ድሕሪኡ ኣብ ዮሃንስ 14:26 እንድሕር ርኢና፣ የሱስ ንደቀ መዛሙርቱ ዝበሎም ማለት እዩ። እቲ ኣቦ ብስመይ ዝለኣኾ መንፈስ ቅዱስ ንሱ ኩሉ ክምህረኩምን ነቲ ዝበልኩኹም ኩሉ ከዘክረኩምን እዩ ይብል። ሃሌሉያ፣ ሃሌሉያ። ሕጂ ነስተውዕለላ እዚኣ ከዓኒ። ድሒና ኢና፣ ሓጺቡና እዩ፣ ቀዲስና፣ ጸቢቕና ኣሎ፣ ህያዋን ጌርና ኣሎ፣ ኣብቲ ቤቱ የመላልሰና ኣሎ። እግዚኣብሔር ይመስገን። ግን እንታይ ክውስኸልና ኣሎ? ክምህረና ኸኣ ኣለዎ። ሃሌሉያ። የሱስ ክርስቶስ እንታይ ኢልዎም? ረቢ፣ ረቢ ገለ ምስ በልዎስ እንታይ ኢልዎም? ሓደ ኣቦ ኣቦይ ትበሃሃሉ ሓደ ኣቦ ኣለኩም፣ ንሱ ኸኣ እቲ ኩሉ ዝኽእል። ጎይታ ጎይታይ ትበሃሃሉ ሓደ ጎይታ ኣለኩም፣ ንሱ ኸኣ እቲ ወዲ። መምህር መምህራይ ትበሃሃሉ ሓደ መምህር ኣለኩም፣ ንሱ ኸኣ መንፈስ ቅዱስ። ሓደ ሓቂ ዶ? እዚኦም እዮም ሰለስተ። ስለዚ ብዛዕባ ምምሃር እዩ ዝዛረብ ዘሎ ሕጂ። መንፈስ ቅዱስ ከኣ ሓደ ካልእ ተራ ኣብ ህይወትና ዝጻወቶ እንታይ እዩ? ምምሃር። ይምህረና እዩ። ሃሌሉያ። እቲ ሕቶ ንሱ መምህር ምዃኑ ኣይልወጥን እዩ። ኩሉ ግዜ እናመሃረን እናመዓደን እዩ ዝነብር። መምህር እንታይ እዩ ዝገብር? ደይ ትፈልጦ ዝነበርካ ሓድሽ ነገር እዩ ዝምህረካ፣ ምሽ? ደይ ትፈልጦ። ቅድሚ ሕጂ ንስኻሲ ሓሲብካዮ ዘይትፈልጥ ወይ ክኸውን ይኽእል ኢልካ ገሚትካዮ ዘይትፈልጥ ነገር እዩ ዝምህረካ። መንፈስ ቅዱስ ከኣ ከምኡ እዩ። ኣብቲ ናይ እግዚኣብሔር ሓይሊ፣ ኣብቲ ናይ እግዚኣብሔር ጸጋ፣ ኣብቲ ናይ እግዚኣብሔር ፍልጠት፣ ኣብቲ ንሱ መወዳእታ ዘይብሉ ብጣዕሚ፣ ብጣዕሚ ክትዕቅኖ ዘይትኽእል ፍልጠት ኣምላኽን ጥበብ ኣምላኽን ሲ ከመይ ጌርካ ክትመላለስ ከም ዘለካ፣ ከመይ ጌርካ ከም ትወስዶስ ይምህረካ። ሕጂ እዚ መንፈስ ቅዱስ እዚ እናመሃረ ከሎ ግን እታ ንዓይ ዝመጸትኒ ሕቶ እንታይ እያ? ከመይ ዓይነት ተምሃራይ ኢኻ እያ መጺኣትኒ ንዓይ ሽዑ። እቲ ሕቶ ኣብቲ መምህር ድዩ ዋላ ኣብቲ ተምሃራይ? ኣብቲ ተምሃራይ እዩ ዘሎ። ምኽንያቱ መንፈስ ቅዱስ፣ መንፈስ ኣምላኽ፣ ኣምላኽ ስለ ዝኾነ ወላ ሓንቲ ጌጋ ከም ዘይብሉ ንፈልጥ ኢና። ንነፍሲ ወከፍ ሰብ ከከምቲ ዘድልዮ ገይሩ እዩ ድምህሮ። ከከምቲ ዘድልዮ ገይሩ እዩ ዝምህሮ። ንኹላትና ሓደ ዓይነት ትምህርቲ ምናልባት ኣብ ሕልፍኚ ኣይምህረናን ይኸውን። ምኽንያቱ ንነፍሲ ወከፍ ሰብ ኣብቲ ኣካል ክርስቶስ ከመይ ገይሩ ክመላለስ ከም ዘለዎ በቦትኡ ዘፍልጦ መንፈስ ቅዱስ እዩ። ስለዚ በቦታኻ ዘፍልጠካ እንድሕር ኮይኑስ ኣፍንጫ እንድሕር ኮንካስ ብዛዕባ ናይ ኣፍንጫ ነገር ክምህረካ ኣለዎ። ምሽታት ክምህረካ ኣለዎ። ኣበይ ክትቅመጥ ከም ዘለካ፣ ብዙሕ ክትንፍጥ ከም ዘይብልካ ገለ ይምህረካ ማለት እዩ። ሓቀይ ዶ? ጽፍፍ ክትብል ከም ዘለካ ገለ። ኣይ ናይ ሽታ እንታይ እዩ? ኣይ ናይ ሽታ ከ እንታይ እዩ? ከምኡ ማለት እዩ ብሓጺሩ። ኢድ እንድሕር ኮንካ ኸዓ ነየናይ ክትትንክፍ ኣለካ፣ ነየናይ ክትትንክፍ የብልካን። ሓዊ እንድሕር ኮይኑ ኢድካ ኣርንብ ክብለካ ኣለዎ። ሓቀይ እንዴ? ኦኬ፣ ስለዚ እዚ ኢና ንብል ዘለና። ሕጂ ኣብቲ ተምሃራይ ግን እንድሕር ተምሃራይ ደይሰምዕ ኮይኑ፣ ኣነ ዳርጋ 18 ዓመት፣ 20 ዓመት ኣቢሉ ይኸውን ተምሃራይ ኮይነ ኣለኹ ኣብ ህይወተይ ማለት እዩ። ኣብ ቤት ትምህርቲ ኮፍ ኢለ ዝተምሃርኩ። ካብኡ ንደሓር ከዓ ሕጂ እውን ተምሃራይ ዘለኹ ትምህርቲ ስለ ዘይቋረጽ። ሕጂ ናይ ተምሃራይ ነገር ብዝተፈላለየ ዓይነት እዩ። ሓደ ሓደ ግዜ ማለት ሲ ኣብ ክላስ ኮንካ ተዕገርገረሉ እዋን ኣሎ። ምሽ ስቕ ኢልካ ጀስት በቃ እቲ መምህር ዝብሎ ዘሎስ ዘይትሰምዖ። ስቕ ኢልካ ግን ደልየካ ነገር ትገብር ወይ ከዓ ዝመጸካ ነገር ትገብር። እዚ ኣብ ቤተ ኣምላኽን ኣብ መንፈስ ኣምላኽን ኣይዓይን እዩ፣ ኣይከውንን እዩ። ምናልባት ኣብ ቤተ ኣምላኽ መጺኡ እንድሕር ከምኡ ገይሩ ዘዕገርግረካ ኮይኑ፣ በቲ መንፈስ ዘይተምሃረ እንድሕር ኮይኑ ኣሸጋሪ እዩ። ክትኣልዮ የሸግረካ እዩ። ብጣዕሚ ኣሸጋሪ እዩ። እቲ ኣብ ቤት ትምህርቲ ግን እቲ ቅድሚት ኮይኑ መምህር ዝብሎ ዝሰምዕ፣ ስነ ስርዓት ገይሩ ዝመሃር፣ ኖት ዝወስድ፣ ንመምህር ዝሓትት ሕቶ ዘለዎ፣ ኣብ ገዛ ከይዱ ዘጽንዕ፣ ሕቶታት ዝምልስ፣ ኣብ ፈተና እንተሪኢኹሞ ሽዑ እንታይ ይኸውን? በርቂ፣ ቀዳማይ፣ A ፕላስ፣ A፣ ገለመለ የምጽእ ማለት እዩ። ሽዑ እቲ ብድሕሪት ዘሎ ዘይተማሃረ፣ ስነ ስርዓት ገይሩ ክሰምዕ ዘይጸንሐ፣ ሽዑ ወይ ኣቕድሓኒ ኢሉ ክርብሾ እዩ። ከምዞም ሓደ ሓደ ግዜ ታሽሙ ንገብር ማለት እዩ። ኣብ ሽግር መከራ ወይ ዝኾነ ኩነታት ምስ ገጠመካሲ ኩሉ ግዜ ካብ ሰብ ትደልዮ። እዚ ሕማቕ ተምሃራይ ምዃን እዩ። ሓቂ ዘረባ ክዛረበኩም፣ ካብ ሰብ ክትደልዮ ክትጅምር ከለኻ፣ ኣክንዲ ካብ ኣምላኽ፣ ኣክንዲ ምስ ኣምላኽ ምምልላስ፣ ኣክንዲ ምስ መንፈስ ቅዱስ ምዝርራብ፣ በቲ ኣብ ሕልፍኚ ኮፍ ኢልካ፣ ብንብርክኻ ተንበርኪኽካ ምስ እግዚኣብሔር ኣክንዲ ምኻድ፣ ካብ ነፍስኻ ክንዲ ምውጻእ፣ ግን ኩሉ ግዜ እቲ ዝደለኻዮ ነገር ምእንቲ ክኾነልካስ ካብ ሰብ ክትደልዮ ክትጅምር ከለኻ፣ ሽዕኡ እቲ ፍቕሪ ኣምላኽን ፍቕሪ ኣሕዋትን ዝበሃል ነገር ኣባኻ እናጎደለ እዩ ዝኸይድ። እንታይ ትገብር መሲልካ? ተማርር ኢኻ ትጅምር። ምኽንያቱ ናይ ስጋ ነገር ስለ ዝኾነ፣ እንታይ ትብል? ላ ከምዚ ዘይገበሩለይ፣ እዚኣቶም ፍቕሪ ፍቕሪ ይብሉ እምበር ፍቕሪ ዘይብሎም ገለ መለ ክብል ይጅምር ሰብ። ፍቕሪ ዘይብሎም ከምዚ ዘይገብሩ፣ ከምዚ ዘይገብሩልካ፣ በቃ እዚ ከማን ዘይገብሩልካ፣ ከምዚ ሕጂ ንዓና ከምዚ ዘይገበሩልና፣ ከምዚ ዘይገበሩለይ፣ ዘይገበሩለይ፣ ዘይገበሩለይ ጥራይ ኢሉ ኣብ ነብሱ ጥራይ ተዛሪቡ ይኸይድ። ንስኻ ኸ እንታይ ጌርካ እንተ ኢልካስ ጠጠው ይብል ሽዑ። ንስኻ ኸ እንታይ ጌርካ? እንታይ ኢኻ ትኸውን ዘለኻ? እቲ መንፈስ ኣባኻስ እንታይ ይብለካ ኣሎ? እንታይ ኢኻ ተማሂርካ? መንፈስ ቅዱስ ኣብ ሕልፍኝ እንታይ ተዛሪቡካ? ቃል ኣምላኽ እንታይ ተረዲኡካ? ኣበየናይ ዓይነት ምግላጽ ኢኻ ዘለኻ? ከመይ ኢኻ ነቲ ሕብረት ክትባርኾ ትጽልየሉ ዘለኻ? ኖ፣ ኣይጽልይን እየ። ኖ፣ ቃል ኣምላኽ እውን ኣየንብብን እየ። ወላ ሓንቲ እውን ሕብረት የብለይን። ምስ ኣምላኽ ሕብረት ዘይብሉ ሰብ ከኣኒ ኣብ ቤት ኣምላኽ መጺኡ ምስ ኣሕዋት ሕብረት ክገብርሲ ኣሸጋሪ እዩ። ይኸብዶ እዩ። ጠባይ እዩ ክርኢ ዝጅምር። ንስኻ ከም ዝኾንካኒ፣ ንስኻ ከም ዝኾንክኒ፣ ንስኻ እባ ኮርኪሕክኒ፣ ንስኻ እባ ከም ዝኾንካኒ ክብል ይጅምር። መንፈስ ቅዱስ ግና ክምህረና እዩ ዝመጽእ። ክምህረና እዩ ዝመጽእ። ከመይ ጌርና ክንገዛዛእ ከም ዘለና፣ ከመይ ጌርና ነንሕድሕድና ክንተሓዋወስ ከም ዘለና፣ ኣብቲ ኣካል ክርስቶስ ከመይ ጌርና ኢና ነንሕድሕድና ክንተሓጋገዝ፣ ብሓቢርና ክንዓይ ዘለና፣ ከመይ ጌርና ኢና ኣልጊብና ንሃንጽ እዩ ዝነግረና መንፈስ ቅዱስ። እቲ ናይ መወዳእታ ዕላማ ወይ ከዓ እቲ ታርጌት እዩ ዘርእየና መንፈስ ቅዱስ ክምህረና ከሎ። ንኣብነት ንሕና ተማሂርና ተማሂርና ዲግሪ ወሲድና ዝኾነ ስራሕ ክንሰርሕ ዕላማ ክህልወና ይኽእል እዩ። እቲ ናይ መንፈስ ቅዱስ ትምህርቲ ክምህረና ከሎ ግን እናተማሃርካ እናተማሃርካ እንታይ ኢኻ ትኸውን? ናብ እኹል ሰብኣይ፣ ናብ እኹል ሰብኣይ ክርስቶስ ኢኻ ትዓቢ። እናዓበኻ ኢኻ ትኸይድ። ሃሌሉያ። ዕጹም መግቢ እናበላዕኻ ኢኻ ክትከይድ ትጅምር። ጸባ ጥራይ ኣይትምገብን ኢኻ ሽዑ። ትሓልፍ፣ ትሓልፍ። ድሕሪኡ ኣብ መወዳእታ ከም በዓል ጳውሎስ ሳልሳይ ሰማይ ትበጽሕ። ምስ እግዚኣብሔር ፊት ንፊት ትዛረብ። ንእግዚኣብሔር ኣኽቢርካ ድማ ናብ ቤትካ ትኸይድ። እዚኣ እያ እታ ዕላማ ናይ መንፈስ ቅዱስ ክምህረና ከሎ። እዚ ነገራት እዚ እዩ ዝምህረና። ደሓር እውን ከዘክረኩም እዩ ኢሉ ኣሎ። ከዘክረኩም እዩ። ከዘክረኩም እዩ ክብለና ከሎ የሱስ ክርስቶስ ድሮ ዝተዛረቦን ዝመሃሮን ነገራት ኣሎ። ድሮ ሕጂ እውን ካብ እግዚኣብሔር ንዓናሲ ኣብ ቃል ኣምላኽ ዘሎ ነገራት እዩ ዘጠምተና ኩሉ ግዜ። እግዚኣብሔር ግን ከምዚ እዩ። እግዚኣብሔር ግን ዓቢ እዩ። ሕጂ ንስኻ ኣብ ሓንቲ ጸባብ ነገር ክትዕጾ እንከለኻ ኣብ ኣእምሮና ንእሽተይ ስለ ዝኾነ፣ ጸቢብ ስለ ዝኾነ፣ ንሕና ብኡ ስለ ንመዝኖ፣ ኩሉ ነገር ዝተዓጽወ ኮይኑ ይስምዓና እዩ። ኣብ ቅድሜና ከረን እንድሕር ተቐሚጡ ኣሎ ኮይኑ፣ ድሕሪ እቲ ከረን ዘሎ ነገር ንኽንርኢ የሸግረና እዩ። መንፈስ ቅዱስ ግና፣ ሃሌሉያ፣ ሃሌሉያ፣ የዘክረካ እዩ። የዘክረካ። እግዚኣብሔር እኮ ከምዚ ኢሉካ ዘሎ፣ በረኸት እኮ እዩ ኣብ ቅድሜኻ ዘሎ ኢሉካ ዘሎ፣ ከሳግረካ እኮ እዩ ዝብለካ ዘሎ። ኣታ ዓቢ ከረን ኣብ ቅድሚ ዘሩባቤልሲ ኣብ ሽምኩም እትውሉ፣ እንታይ ክትከውን ኢኻ? ጎልጎል ክትከውን ኢኻ እኮ እዩ። እዚ እኮ እዩ ዘዘክረካ ሽዑ። ትዝክር። ሃሌሉያ። የሱስ ክርስቶስ እንታይ ይብሎ ነይሩ ንሰይጣን መሲልኩም? እንታይ ይብሎ ነይሩ? የሱስ ክርስቶስ ሲ፣ ብንእሽትኡ ከሎ ቃል ኣምላኽ ተማሂሩ ገለ ገለ ዝብል ታሪኽ ገለ ኣይንሰምዕን ኢና። ኣይፈለጥኩን። ኣብ ጽሑፍ የለን። ግን እንታይ ይብሎ ግን ነይሩ ንሰይጣን? ጽሑፍ እዩ። ሓቀይ? ኩሉ ክምልሰሉ ከሎ፣ እተን ፈተናታት ክፍትኖ ከሎ እንታይ ይብሎ ነይሩ? ጽሑፍ እዩ። ጽሑፍ እዩ። ጽሑፍ እዩ። ንስኻን ኣነን ከ እንታይ ንገብር? ጽሑፍ እዩ። ኣሜን። ጽሑፍ እዩ። ኣሜን። ጽሑፍ እዩ። ሃሌሉያ። ኣሜን። ኣምላኽ ንዓኻ ጠንጢንካ እዩ ክብለካ ከሎ ሰይጣን ኣይኮነን። ኣነ ኣብ ቅድሚ እግዚኣብሔር ክቡር እየ። ኣሜን። ኣነ ብርሃን ብሌን ዓይኒ እግዚኣብሔር እየ። ጽሑፍ እዩ። ኣሜን።